እያ ማለት እዩ። ሰላም ሰላም፣ ኣብ መላእ ዓለም እትርከቡ ተኸታተልቲ ባህልና ኢንተርቴይንመንት፣ ሎሚ እውን ከምቲ ቃልና፣ ከምዚ ትማሊ ዝሓበርናኩም፣ ነዚ በዓል እዚ፣ ነዚ ድምቀት እዚ ከነኽብር ኢልና ኣብ ሰዓትና ተረኺብና ኣለና። ሰናይ ጻንሖት ወይ ድማ ሰናይ ምክትታል። ወወልድ ወመንፈስ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም ሰላም፣ ኣብ መላእ ዓለም እትርከቡ ተኸታተልቲ ባህልና ኢንተርቴይመንት፣ ከምዚ ክትዕዘብዎ ዝጸናሕኩም ኣዝዩ ደስ ዝብል ናይ ወግዒ ሃይማኖት ናይ ተዋህዶ ኢና ክንዕዘብ ጸኒሕና። ከምዚ ክትከታተልዎ ዘለኹም መንእሰያት፣ ኣዴታት፣ ሽማግለታት እዮም ናብዚ ቦታ እዚ ውሒዞም ዘለዉ። ኣዝዩ ደስ ዝብለካ፣ ከምዚ ትርእይዎ ዘለኹም፣ ሰናይ ጻንሖት፣ ሰናይ ምክትታል። ደጊመ ደጋጊመ ኣብ መላእ ዓለም እትርከቡ ኣመንቲ ክርስትና፣ ርሑስ በዓል ጥምቀት። ሕራይ እምበኣር፣ ከምዚ ትዕዘብዎ ዘለኹም፣ ናይዚ በዓል እዚ ተሳተፍቲ ዝኾና ኣዴታት ኢና ኣብዚ ቀሪብናልኩም ዘለና። መጀመርታ ስምክን በብሓደ ከተላልያና። ኣብርሀት ተወልደ። ኣብርሀት ተወልደ፣ እሺ። ኤልሳ መንግስተኣብ። ኤልሳ መንግስተኣብ። ሕራይ፣ ኣዴታት፣ ከምዚ ንዕዘቦ ዘለና እዚ በዓል እዚ ኣዝዩ ደስ ብዝብል እዩ ዝኽበርን ዝበዓልን ዘሎ። ዓመት ዓመት ከምዚ እዩ። ናይ ሎሚ ዓመት ከኣ ብፍልይ ዝበለ ድማኒ ከምዚ ንዕዘቦ ዘለና ደሚቑ፣ በሪሁ ኩሉ ነገር ይኽበርን ይበዓልን ኣሎ። እንታይ ተዘክሮታት ትፈጥረልክን? ጥምቀት ክበሃል ከሎ ኸ እንታይ ትርጉሙ? ዋ፣ ጥምቀት መድሓኒና ኢየሱስ ክርስቶስ ተጠመቐሉ። ንሕና ኸኣ ናብዚ ደብቅዓና ብጣዕሚ ንዓመታ ከምዚ እዋን ከይሸረፍና ከይጎረፍና ድርሓቐ ምተቐረበ ተሓቋቒፍና ሰላሙን ምሕረቱን ከውርደልና። እሺ፣ እወ፣ ማማየ ኸ እንታይ እዩ ርዝነቱ እዚ በዓል እዚ? እዚ ዓመት እዚ ዓመት ንዓመት የጽንሓና። ብጣዕሚ ጽቡቕ፣ እቲ ናይ ኢየሱስ ክርስቶስ ጥምቀት ብጣዕሚ ጽቡቕ ደሎ። ክርስትያን ሃይማኖት ኣብዚ ክመጽእ ከሎ ደስ ዝብለካ። ንዓመታ ከምዚ እዋን ርእየና ብጣዕሚ ደስ ድብል ውዒሉ፣ ደስ ኢልና። ብጣዕሚ። ብጣዕሚ። ኩሉ ግዜ ዓመት ዓመት እዩ ዝኽበር። ሎሚ ዓመት ፍልይ ዘብሎ ነገር ከኣ ከምዚ ንሪኦ ዘለና መንእሰይ ብብዝሒ፣ እዛ መደብ እዚኣ ንመንእሰያት እያ ቀንዲ ትምልከት። ብጣዕሚ መንእሰይ ኣሎ። ትርጉም ሃይማኖት ተረዲእዎ ሲ ኣብዚ በዓል እዚ ዝሳተፍ። ንደቅኽን እንታይ መልእኽቲ ተመሓላልፋሎም? ዋ፣ ንሃይማኖቶም ኣኽቢሮም፣ ኣብ ሃይማኖቶም ጸኒዖም፣ ከምዚ ንዓመታ ከማና ኮይኖም ከምቲ ወለዶም ዝበጽሕዎ ክበጽሑ፣ ኣብ ሃይማኖቶም ቆይሞምን ጸኒዖምን ክጸንሑ። እወ፣ ሕጂ ብጣዕሚ ተሓጒስና። እዞም መንእሰያት ክንሪኦም ከለና ሰላም ከም ደሎ፣ ጸጋ ከም ደሎ፣ ጸጋ መንፈስ ቅዱስ ከም ደሎ ይሕብረና። ብጣዕሚ ደስ ኢልና ውዒሉ፣ ንዓመታ ከምዚ እዋን የርእየና። ኣዝየ የመስግነክን። ርሑስ በዓል ጥምቀት ንመላእ ስድራ ቤትክን፣ ንኹሉ ህዝቢ ኤርትራ ኸኣ ርሑስ በዓል ጥምቀት ይምነ ማለት እዩ። የቐንየልና። ሕራይ እምበኣር ኣብዚ እውን ኣዝዮም ደስ ዝብሉ ዝማዕረጉ መንእሰያት ኢና ቀሪብናልኩም ዘለና። ሓደ ሓደ ሕቶታት ክንሓቶም ኢና ማለት እዩ። ከመይ ጸኒሕኩም? መጀመርታ ሽምኩምን ሽም ኣቦኹምን ከተላልዩና። ሕራይ፣ እሺ፣ ኣነ ገብረትንሳኤ ተስፋይ ይበሃል። ኣማኑኤል ሽፈራው ይበሃል። ሕራይ፣ ከምዚ ንዕዘቦ ዘለና ኣዝዩ ደስ ዝብል ሃዋህው እዩ ዘሎ፣ ብምኽንያት በዓል ጥምቀት ማለት እዩ። ጥምቀት ማለት እንታይ እዩ ትርጉሙ? ካብ ዓምኸ ብዝበለጸ ሎሚ ዓመት ይኽበር ምህላውኸ እንታይ ስምዒታት ፈጥረልኩም ከም መንእሰያት? ብጣዕሚ ካብ ዓሚ ዝበለጸን ዝሓሸን ኮይኑ ይስምዓና። ፍሉይ ነገር ድማ ምስ ሓውና ብምዓልና ምስ ስድራ ቤትና ደስ እናበለና ጽቡቕ ደስ ዝብለና ሕጎስ ኣለና። እሺ፣ እሺ። በዓል ጥምቀት ከምዚ ኖርማል ተራ ነገር ኣይኮነን። ምኽንያቱ ጎይታናን መድሓኒናን ኢየሱስ ክርስቶስ ካብቲ ዝመጸሉ ዕለት፣ ካብ ዝውለደሉ ልደቱ ኢልካ ድሕሪ ጥምቀቱ እንዲኻ ትብል፣ ብዙሓት ዓበይቲ ኣቦታትን ብዙሓት ኣዴታትን ነዚ ክርእያ ተመንየን እየን። ነቢያት ይኹኑ ካልኦት ካልኦት ኣቦታት ተመንዮም ክርእይዎ ግን ኣይከኣሉን ዝብል ቃል ኣምላኽ ኣሎ። ብዙሓት ዝተመነይዎ ኣይረኣይዎን። ንሕና ግን ነቲ ግዜ ኣብቂዑ፣ ተጠሚቑ፣ ተወሊዱ ተጠሚቑ፣ ነዚ ግዜ እዚ ክንርእን ነዚ ድማ ክነብዕልን ዘብቅዓና እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ኣሜን። ጥምቀት ድማ ዝተፈለየ እዩ። ምኽንያቱ ሓደ ንጹህ ጎይታናን መድሓኒናን የሱስ ክርስቶስ ሓጢኣት ዘይብሉ፣ ኣበር ዘይብሉ፣ ንደቂ ሰባት ንምድሓን ኢሉ ካብ ሰማያት ሰማያት ወሪዱ ንደቂ ሰባት ንምድሓን ዝተጠቀመሉ ሓደ ካብቲ ናይ ጽድቅን ናይ በረኸትን መንገዲ እዩ እሞ እግዚኣብሔር ዝተመስገነ ይኹን። ኣዝየ የመስግነኩም። ኣብዚ እዋን እዚ ብዝሕ ዝበለ መንእሰያት ኣብዚ ንዕዘብ ኣለና። እንታይ ትርጉሙ? መንእሰይ ከኒ ኣብ ሃይማኖቱ ክጸንዕ ከም ዘለዎ እንታይ እንታይ መልእኽትታት ተመሓላልፉ? እወ፣ ጽቡቕ። መንእሰያት ኩሉ ግዜ ዝንግዕ ኢና ንብል ኣብ እምነትና። ሕጂ ግን ኣብዚ እዋን እዚ ግን እንታይ ይረኣየካ ኣሎ? እቲ ሰብ ልቡ ተሳዒሩ ናብ እግዚኣብሔር ኣምላኹ ዝመጸሉ፣ ናብ እግዚኣብሔር ኣምላኹ ዝንብርከኸሉ ግዜ ካብ መጸ፣ ሰናይ ዘመን መጸና ከም ዘሎ ንኣምን ማለት እዩ። እግዚኣብሔር ዝተመስገነ ይኹን። ደስ ዘብልን ሰናይ ዘመንን፣ ዘመነ ሓጎስ፣ ዘመነ ደስታ፣ ዘመነ ሰላም ክገብረልና፣ ንዓመታ ከምዚ ድማ ብደስታን ብሓጎስን ከጽንሐና፣ ንብዙሕ ድማ ኣርኣያን ትርፍን ክንከውን ምዃንና ንኣምን ኢና፣ 100 ካብ 100 ተረጋጊጽና ማለት እዩ። ኣዝየ የመስግነኩም። ርሑስ በዓል ጥምቀት ምስ መላእ ስድራ ቤትኩም ማለት እዩ። ንመላእ ህዝቢ ኤርትራ ድማ ርሑስ በዓል ጥምቀት ክኾነሉ እንዳተመነኹ፣ ዮሃና ትብልዎም ሰባት? ኣራይ፣ ኣነ ዮሃና ክብሎ ዝደሊ መጀመርያ ንስድራ ቤተይን ንደቀይን ንበዓልቲ ቤተይን ንኹሎም ህዝቢ ኤርትራን፣ ብፍላይ ኣብ ገማግም በረኻታትን ጎቦታትን ስንጭሮታትን ዘለዉ፣ ምእንታና ክብሉ ነዚ ከምዚ በዓል ክነብዕል፣ ብዘይ ዝኾነ ተጻብኦታት ደስ እንዳበልና ክነብዕሎ ኣብ ምክልኻል ዝርከቡ ሓይልታት ምክልኻል ኤርትራን ንኹሉ ህዝቢ ኣማኒ ኦርቶዶክሳውን እንኳዕ ናብዚ ደስ ዘብልን ሰናይ በዓልን ኣብጽሐና ኢለ ምንዮተይ በዚ ይገልጽ ማለት እዩ። ናባኻ እውን ከብላ። መርሓባ ዓርኪ ማዕረ ንኹሎም ስድራ ቤትና፣ ንኣሕዋተይ፣ ንጎረባብትና፣ ንክብርቲ በዓልቲ ቤተይ ድማ፣ ምስ ኩሎም ስድራ ቤት፣ ንኹሎም ስድራ ቤትና ድማ ንዓመታ ካብዚ ንላዕሊ ገርና ክንውዕሎ ድማ ክብሪ ምስጋና ንኣምላኽ የቕርብ። ኣዝየ የመስግነኩም። እዚ መደብ እዚ ከምዚ ትከታተልዎ ዘለኹም ኣብ ባህልና ኢንተርቴይንመንት እዩ ክዝርጋሕ። ይቐንየልና። ሕራይ እምበኣር፣ ሕጂ ድማ ከምዚ ትከታተልዎ ዘለኹም ህፃናት ኢና ኣብዚ ቀሪብናልኩም ዘለና። መን እዩ ሽምኩም? ኣነ ቢዘን ዳንኤል ሽመይ። እወ። ኣነ ኤበንኤዘር ምስግና ይበሃል። እወ። ሚናስ ዮናስ። ኣዶናይ። ኣዶናይ ሰይፉ። ሕራይ ኣዶናይ ሰይፉ። እንታይ ክትገብሩ ናብዚ መጺኹም? ዮሃንስ መጥምቕ ክነውዕል። ከተብዕል። ንስኻኸ? ዮሃንስ መጥምቕ ንስኻኸ? ነዚ ክቡር በዓል ሲ ከነውዕሎ። ኣዎ፣ ነዚ ክቡር በዓል። ከነብዕል። ከነብዕል መጺኹም ማለት እዩ። እንታይ ክትገብሩ ጸኒሕኩም? እንታይ ደኣ ቆሪርኩም ኣለኹም? ክትሕጸቡ ዲኹም ጸኒሕኩም? መን እዩ መጀመርታ ሓንቢሱ ካብ ኩላትኩም? ሰለስቴና ብሓንሳእ። ብሓንሳእ ኣቲኹም፣ ኩሉ ነብስኹም ኢኹም ጠሊቕኩም? እወ። ምሽ ዶ? እወ። ሕራይ በሉ፣ ዮሃና ትብልዎም ሰባት? ኣነ ብመጀመርታ ንስድራ ቤተይ፣ ንዝፈትዎም ኣዕሩኽተይ፣ እወ። ስድራ ቤተይ፣ ንባባይ ማማይን ንኣሕዋተይ ካኖር ናእሚ ሂቡን ቤቱን፣ እወ። ንዓባየይ፣ እወ። ንኹሎም ኣዝማደይ፣ እወ። ንኣብ ወጻእን ኣብ ደገን ዘለዉ ኣዝማደይ፣ ቤተሰበይ፣ ካልእ ኸኣ ንዓኹም ኳ ክብለኩም ደሊ፣ ንክቡር ንፕረዚደንት ኢሳያስ ኣፈወርቂ፣ እወ። ንሓይልታት ምክልኻል ኤርትራ ኸኣ። ኣሰይ፣ ንፉዕ። ንስኻኸ? ኣነ ኸኣ ቀዳመይቲ ንስድራተይ፣ ካልኣይቲ ድማ ንኹሎም ወለደይ፣ ሽዑ ሳልሰይቲ ድማ ንየዕሩኽተይ። እወ። ኢሳያስ ኣፈወርቂ ኸኣ። ኢሳያስ ኣፈወርቂ። ናባኻ እውን? ኣነ ኸኣ መጀመርታ ንስድራ ቤተይ፣ ካብኡ ቀጺለ ንኹለን ኣሞታተይ ኣብ ደገ ዝርከባ፣ እወ። ካብኡ ንክቡር ፕረዚደንት ኢሳያስ ኣፈወርቂ፣ ንሓይልታት ምክልኻል ኤርትራ ኸኣ። ቀዳምነት ንልኡል ዝኾነ እግዚኣብሔር፣ ንስድራ ቤተይ፣ ንዓኹም ከኣ ክብል ይደሊ። ንመን ካልእከ? በቃ ወዲእካ? ሕራይ በሉ ሽኮሪናታት። ኣነ ድማ በቃ ቴንኪዩ ሓባይብ። ኣነ ድማ ርሑስ በዓል ጥምቀት ምስ ስድራ ቤትኩም ምግበረልኩም። ሰላም መዓልቲ። ባሽኮት ኣሎ ድዩ ገዛ? ኪድ በሉ ሕጂ ርክቡ፣ ቀልጥፉ፣ ኣርክቡ። ከምዚ ትከታተልዎ ዘለኹም፣ ኣዝዮም ደስ ዝብሉ ህፃውንቲ ከምኡ እውን ሽማግለታት ዓበይቲ ናባኹም ከነብል ኢና። ርሑስ በዓል ጥምቀት ንመላእ ህዝቢ ኤርትራ እንዳበልና ሰናይ ጻንሖት ወይ ድማ ሰናይ ምክትታል። ሕራይ እምበኣር ከምዚ ትከታተልዎ ዘለኹም ኣብዚ እውን ኣዝየን ዝማዕረጋ፣ ዝጸበቓ ደቂ ኣንስትዮ ኢና ሒዝናልኩም መጺና ዘለና። ሓደ ሓደ ሕቶታት ከምዚ ዝጸንሐ መቐጸልታ ማለት እዩ ክንሓተን ኢና። ሕራይ እምበኣር መጀመርታ ስምክን ከተላልያና። ኣነ ደቲና እበሃል። መን? ደቲና። ሃይማኖት እበሃል። ኖ፣ እዞም ደቅኹም ከ? ክቡር ሄኖስ። ሄኖስ። ሜሮን። ሜሮን። ሕራይ እምበኣር፣ ከምዚ ትዕዘብኦ ዘለኽን ኣዝዩ ደስ ዝብል ሃዋህው እዩ ዘሎ። በዓል ጥምቀት ማለት እንታይ ማለት እዩ? ክትገልጽልና ማለት እዩ። በዓል ጥምቀት ማለት ጎይታና ኢየሱስ ክርስቶስ ዝተጠመቐሉ፣ ሃይማኖትና ዝፈለጥናሉ፣ ጥምቀትና ከዓ ዝፈለጥናሉ። እሺ፣ ናባ እውን? እሱ እዩ እቲ መልስስ ሓደ እዩ። በዓል ጥምቀት ማለት ጌታችን ኢየሱስ ክርስቶስ ዝተጠመቐሉ መዓልቲ እዩ። ነዚ በዓል ክነብዕል ከዓ ኣብዚ ተረኺብና ማለት እዩ። ሕራይ፣ ከምዚ ንከታተሎ ዘለና እዚ በዓል እዚ ብመንእሰያት ተማዕሪጉ፣ በዴታት፣ ቦቦታት ማለት እዩ ተማዕሪጉ ይቐርብ ኣሎ። ካብ ዓሚ መንእሰያትና ከም ትሪኦም ዘለኻ ኣዝዩ መንእሰይ ከማን ይዕብልል ማለት እዩ። እንታይ ስምዒታት ትፈጥረልኪ? መንእሰይ ከኒ ኣብዚ ብምህላው፣ መንእሰይ ኣብዚ በዓል እዚ ብምህላው ከኒ፣ ኣብ ሃይማኖቱ ዘለዎ ኣረኣእያ ከመይ ክኸውን ኣለዎ ትብሊ? ብጣዕሚ ደስ ዘብል እዩ። ኣብ ሃይማኖትናስ ማዕረ ክንደይ ጽቡቕ ኣሎ ይርዳእካ። ናባኹም ከብላ እየ። ጽቡቕ እዩ። መንእሰያት ኣብዚ ግዜ እዚ ሃይማኖቶም ተኸቲሎም ከምዚ ገይሮም ከማዕርጉ ኣብዚ ቦታ ክትሪኦም ከለኻ ደስ ይብለካ። ኣብዚ ግዜ እዚ ከምዚ ዘሎ እዚ ግዜ ማለት እዩ። ሃይማኖቱ ኣኽቢሩ ብእምነቱ ክኸይድ ከሎ መንእሰይ ደስ ይብለካ። ብሓፈሻ ደስ ዘብል እዩ። ኦኬ። በዚ እውን ቆልዓ ኣለና። እንታይ ክትገብር ኢኻ ናብዚ መጺኻ? ጥምቀት ከብዕል። ጥምቀት ከብዕል። ኣረ ይበል። ሕጂ በል፣ ርሑስ በዓል መስቀል ክኾነልክ እናተመነኹ ዮሃና ትብልኦም ሰባት። ሜሮን ዮሃና ብሎ እስከ። ኣራይ ናብ ዮሃና ብፍላይ ንኹሉ ህዝቢ ኤርትራ፣ ካልኣይ ከዓ ንዛ ሃይማኖት ዘብዕል ዘሎ ንህዝብና። እሺ፣ ዮሃና ንመላእ ምእመናን ክርስትና ነዚ በዓል ዘብዕል፣ ንኹሉ ኣብ ዓለም ዘሎ ምእመናን ክርስትና ማለት እዩ። ዮሃና ክብል ደሊ። እሺ፣ ዮሃና ትብሎም ሰባት። መጀመርያ ንህዝቢ ኤርትራ ንኹሉ። ኦኬ። ካልኣይ ከዓ ንኤፊ። ኦኬ። በቃ። ባባ። ዮሃና። ዮሃና። ንኹሉ ህዝቢ። እዋ። ንመምህረይ። እዋ። ንዕሩኽትኻ ከዓ ምሽ ዶ? ንዕሩኽትኻ፣ ንባባ። ያላ በሉ፣ ኣዝየ የመስግነኩም። ርሑስ በዓል ጥምቀት ክኾነልኩም ድማ ይምነ ማለት እዩ። የቐንየልና። ሓራይ እምበኣር፣ መን እዩ ሽምካ? ኬብሮን ተኪኤ። ኬብሮን ተኪኤ። ኬብሮነይ፣ እንታይ ክትገብር መጺኻ ናብዚ? ኣነ ደኣ ናይ ማይ ጥምቀት። ክትጥመቕ ኢልካ? ኦ። እሞ እንታይ ደኣ፣ ተገጭብካ ዶ ኸ? ኦ። ብሓቂ? ኦ። ሓራይ በል። ማይ ኢየሱስ ክርስቶስ ተጠሚቑ። እንታይ ስምዒታት ፈጥረልካ? ሓጎስ። ሓጎስ ፈጥረልካ። ኦ፣ ኣንበሳ። ሓጎስ እዩ ዝፈጥረሉ። ሓራይ እምበኣር፣ ሕጂ ድማ እንታይ ክብለካ ደሊ? ንመን ንመን ኢኻ ዮሃና ትብሎም? ንስድራይ። ንመን መን ወ? ኣደይ፣ ኣቦይ፣ ኣሕዋተይ። ንኹሎም ማለት እዩ። ዮሃና ትብሎም ማለት እዩ። ምስ መን ኢኻ ናብዚ መጺኻ? ምስ ኣደይ። ኦኬ፣ ምስ ማማኻ ኢኻ መጺኻ ማለት እዩ። በል፣ ርሑስ በዓል ጥምቀት ክኾነልካ ንሕና ኸኣ ንምነ። ኣሜን። ኣሜን ሓቢቢ። ሰላም ሰላም፣ ከመይ ትጸንሑ ክቡራት ተዓዘብትና? ሕጂ ድማ ከምዚ ትርእይዎም ዘለኹም፣ ኣዝዮም ደስ ዝብል ኣከዳድና ንባህልና፣ ነቲ ናትና ወግዒ ዘኽብር ወይ ድማ ንዕኡ ዘማልእ ክዳውንቲ ገይሮም ኣብዚኣ ማይ ጥምቀት ክሳተፉ ዝመጹ መንእሰያት ኢና ሒዝናልኩም መጺና ዘለና። መጀመርታ፣ ሽምኩም ከተላልዩና። ዓወት ገብሩ ይበሃል። ፊሊሞን ገብሩ ይበሃል። ፊሊሞን ገብሩ ኣሕዋት ኢኹም በዚ ኣጋጣሚ ማለት እዩ። ኣራይ ሽኮረይ መሽምኪ? ኣቢጋይል ንገረ። በጃኻ ንገርኒ። ኣራይ በሉ። ከምዚ ንከታተሎ ዘለና እዚ በዓል እዚ ኣዝዩ ብደስ ዝብል ድምቀት ወይ ድማ ብኽብ ዝበለ ኣብ ኤርትራ ሎማዓንቲ ተባዒሉ። እንታይ መልእኽቲ የመሓላልፈልና? ጥምቀት ክንብል ከለናስ ትርጉሙ እንታይ እዩ? ጥምቀት ማለት ጎይታና መድሓኒና የሱስ ክርስቶስ ንስሌና ክብል ዝተጠመቖ፣ ንሕና ከዓ ነቲ ናቱ ስዒብና ዘይተኣመነን ዘይተጠምቀን ኣይድሕንን ስለ ዝተባህለ ጥምቀት ኣሚና ግድን ክነኽብሮን ክነብዕሎን ዝግባኣና ዓቢ በዓል ክብሪ እዩ ንዓና። እሺ፣ ሓራይ ናባኻ እውን። ኣራይ፣ ጥምቀት ማለት መጀመርታ ኣመሰራርትኡ ጎይታናን መድሓኒናን ኢየሱስ ክርስቶስ ኮይኑ ብዮሃንስ መጥመቅ ኣብ ኢየሩሳሌም ዝተጠምቀሉ መዓልቲ ኮይኑ፣ ጥምቀት ክንብል ከለና ኩሉ ሰብ ዘይተጠምቀ ደበለ ክድሕን ከም ዘይክእል ዝነብረና ማለት እዩ። እቲ እንደገና ከዓ ጥምቀትካ ካብቶም ዘይድገሙ ሓደ እዩ ማለት እዩ። ኦኬ፣ ከምዚ ትዕዘብዎ ዘለኹም ኣዴታት፣ ሽማግለታት፣ መንእሰያት፣ ብሓፈሻ ድማ ኣብዚ ግዜ እዚ ከም ዝሪኦ ዘለኹ መንእሰያት ኣዝዮም ብዝሕ ዝበሉ መንእሰያት ኣብዚ ይርኢ ኣለኹ ማለት እዩ። ትርጉም ጥምቀት ወይ ድማ ትርጉም ናይቲ ሃይማኖት ተረዲእዎ መንእሰይ እንታይ ክገብር ኣለዎ ትብል? እዋ፣ ብዓብዩ እኮ ሃይማኖትካ ባዕልኻ እንዲኻ ትኸብር። ኣብቲ ደሎ በዓላት ዳኣተኻ ድዩ ወላ ኣብቲ ብዓብዩ ኣብቲ ናይ ቤተክርስትያን ጉዳያት ዳተሳተፍካ፣ ናይ በዓል ኮይኑ ጥምቀት መፂኡ ደብዕል ሰብ ኣሎ። ብዓብዩ ግን ኣብቲ ናይ ውሽጢ ሃይማኖት ኣቲኻ ተብዕሎ ተኻልስ እሱ እዩ ተመራፂ ብላኒ። ከም መንእሰይ መጠን ከ እንታይ ክገብር ኣለዎ መንእሰይ? ክሳተፍ ኣለዎ። ምክንያቱ ሃይማኖቱስ እሱ እዩ ደኽብሮ እምበር ካብኡ ወፂኡ ወላ ሓደ ዝቀበሉ መድሃኒ ሰብ የለን። እወ፣ ከም ዝድበሎ እንድዩ ሃይማኖትና ባዕልና ከነኽብሮ ኣለና። ሰረት ካብ ኣቦታትና ስለ ዝኾነ፣ እንደገና እቲ ሓቀኛ ሃይማኖት ስለ ዝኾነ፣ ከምቲ ኣቦታትና፣ ከምቲ ኣብቲ መጽሓፍ ቅዱስ ድብሎ ኣቦታትኩም እንዳቐመጥዎ ሰረብስ ኣይተዝብል ድብል፣ ከም መርትዖት ኣርቲዕና ክንሕዞ ኣለና፣ ከም ናይ ኣርዑት ማለት እዩ። ስለዚ ሃይማኖትና ሰጥ ኢልና ክንሕዞ ኣለና። ደረት ኣቦታትና ከይዝበልና ተኺልና በታ ድሃቡና ተኺልና ክንከይድ ኣለና በሃሊ እየ ኣነ። ኣዝዩ ደስ ዝብል ትምህርቲ እዮም ከምዚ ትሪእዎም ዘለኹም እዞም መንእሰያት ክቡና ጸኒሖም። ሕራይ እምበኣር፣ ኣነ ድማ ንመላእ ስድራ ቤትኩም፣ ፈተውትኹም ርሑስ በዓል ጥምቀት እንዳበልኩ፣ የውሃና ትብልዎም ሰባት? የውሃና ክብሎም ዘለኮ ብዓብዩ ነደይ ወላዲተይ ለተብርሃን ብርሃነ፣ ኣብ ስደት ዘሎ ኣሕዋተይ ከዓ ሚካኤለ ገብሩ ምስ ልዋም ገብሩ፣ ብዓብዩ ከዓ ንኩሉ ፋሚሊ ናተይ ከዓ ርሑስ ኣውደ ዓመት ክብሎም እደሊ። በቃ ንሓፈሻ ንኩሉ ኣማኒ ኩሉ ኢልወኒ፣ ንስድራ ቤተይ፣ ንኩሉ ኣማኒ ኦርቶዶክስ ተዋህዶ፣ ንሓይልታት ምክልኻል፣ ኮታ ንኩሉ ህዝቢ ርሑስ በዓል፣ ርሑስ ኣውደ ዓመት ክብሎ እፈትን። የቐንየልና። ኣነ እውን ምስ መላእ ስድራ ቤትኩም ፈተውትኹም ርሑስ በዓል ጥምቀት ክኾነልኩም እንዳተመነኹ፣ ነዚ ኢንተርቪው እዚ ፈቓደኛታት ብምዃንኩም ኣዝየ የመስግነኩም። ቅድሚኡ ግን እንታይ እዮም እዚአን? ደቅኹም ድየን ወላ እንታይ እየን? እስከ ኣብርሃ ብሉልና። እዚአን ደቂ ኣሕዋትና እየን። ደቂ ክልተ ኣሕዋትና እየን ደቂ ማለት ክልተ ኣሕዋትኩም። በቃ በሉ፣ ኣዝየ የመስግነኩም። ሰላም መዓልቲ ክኾነልኩም ይምነ። እሺ፣ ሕራይ። ሕራይ፣ ርሑስ ኣውደ ዓመት።